ብርዒ ሓቂ። ሃሎ፣ ሃሎ። መርሓባ፣ እንቋዕ ደሓን መጻኻ ብጻይ ብርዒ ሓቂ። መርሓባ፣ መርሓባ፣ ርሑስ ቅንያት ናጽነት፣ ከመይ ኣለኻ? መርሓባ፣ ጽቡቕ፣ ጽቡቕ፣ ጽቡቕ። እንቋዕ በል ብሰላም መጻኻና። ኣሜን፣ ኣሜን። ሕጂ እውን ከም ገለ ናይ እታ ኣርእስቲ ደስ ኢላትኒ እምበር፣ ዝኾነ ስራሕ ገዲፈ እየ። ተረዲእኒ። ደሓን ሕጽር ዝበለ ኣብኡ ምትር ምትር ኣቢልካ ገለ ኣቕርበልና መማሰይ ድኸውን። መርሓባ። መጀመርያ ንኹሎም ደቂ ሓደ ልቢ፣ እንቋዕ ኣብ መበል 26 ዓመት በዓል ናጽነትና ኣብጽሓና። እዚ ክቡር ናጽነት ናይ ብሓቂ ኤርትራዊ ናጽነት እዩ። ስለ ዝተቓለስናሉ፣ ስለ ዝተሰዋእናሉ ከዓኒ ሓበንን ክብርን ይስምዓና ኣሎ እሞ፣ እምባሕ በሉ ደቂ ኤረይ። መርሓባ። እወ፣ ሕጂ ብርሃን እዩ ዘሎ ቅድሜና። ዝኾነ ስክፍታ ኣይሃሉ፣ ከም ቀደምና ጥምረትና፣ ሓድነትና ኣስሚርና፣ እቲ ዝተዋህበና ዕዮ ገዛ ምስራሕ ጥራሕ እዩ። ኣብዛ ናትኩም ወስ ከብል ከምዚ ጽቡቕ መግቢ ዘወናውን ኣሎ እሞ፣ ዳርጋ እንታይ ሽሙ ንቐደም ከይበሉኻ ስእልካ ህሩግ ትብሎ። ከምኡ እንጂ ግን ጉዳይ ሃገር ኩሉ ግዜ ንቐደም በል እውን ክብሉኻ ኣይትጽበን ኢኻ። እዚኣ ትዝረብ ዘላ ጉዳይ ሓድነት እያ። ጉዳይ ሓድነት እንታይ እዩ? ኣብዚ ሕጂ ዝቀላቐል ዘሎ ናይ ትሕተ ሃገራውነት ኣውራጃ ጥራሕ ዘይኮነ፣ ናይ ሃይማኖት ኣሎ፣ ናይ ወገን ኣሎ፣ ናይ ዓሌት ኣሎ፣ ወዘተ። ኣብዚ ሕጂ ክንግራህ የብልናን። ስለምንታይ እዩ ኣብዚ እዋን እዚ ዝቀላቐል ዘሎ ክንብል ንኽእል ኢና። እዚ ዝነበረን ዝሰዓርናዮን ኣናሻዕ ዝደጋገምን እንስዕሮን እዩ። ከም ሓድሽ ጌርና ንውሰዶ። እወ፣ ሕጂ ብኽልተ መንጽር እዩ። እታ ሓንቲ በዚ ኩሉ ኣሎ ዝበሃል ታሪኻውያን ጸላእትና ብኣሎ ዝበሃል ብሓይሊ፣ ብስነ ኣእምራዊ ኲናት፣ ብእገዳ፣ ብኹሉ በዞም NGOs ዝበሃሉ ብኹሉ ገጢሞምና ስዒርናዮም። እቲኣ ሓንቲ ክገብሩዋ ዝኽእሉ ኣብ ውሽጢ ሓድነት ናህና ኣትዮም ብስነ ሓሳብ ክቃለሱና እዮም። ምኽንያቱ እዚ ኩሉ ንሕና ህላዌና ዘረጋገጽናዮ ኣተሓሳስባ ናህና ንቑሕ ስለ ዝኾነ። ሓደ ንቑሕ ሕብረተሰብ ዋላ እውን ንሓዊ ኣብ በረድ እዩ ዝቕይሮ። እዚ ስለ ዝኾነ ከዓኒ ንሳቶም ይርድእዎ ኣለዉ። ቦምባ ደርብዮምልና፣ ጠያይት ኣዝኒቦምልና፣ ሓዊ ረኪዖምልና፣ ብሳንጃ ዘልዚሎምልና፣ እቲ ህዝቢ ኤርትራ ግን ይኸይድ። ብመለኮት እዩ ዝኸይድ መንፈስ ባዕሉ እሳቶም ኣብ ጽላለን ኣብ መንጸሮርን እትዩሎም። ስለዚ እቲኣ እንኮ ንሳቶም ክገብሩዋ ዝኽእሉ ከምዚ ናይ ዳማ ጸወታ ንህዝቢ ኤርትራ ብሓንጎሉን ብኣእምሮ ናቱን ክንጻወተሉ ኣለና። እያ እታ ሽሙ እቲኣ ሓንቲ ናይ መጨረሻ መጣልዒት ካርታ ናቶም እያ ማለት እዩ። ነዚ ጉዳይ እዚ ከዓኒ ክውን ንምግባር እንታይ እዮም ክገብሩ ዘለዎም? ዝነደዩ፣ ብገበን ዝሕተቱ፣ ብፖለቲካ ዝሞቱ፣ ብፖለቲካ ካብ ሞት ኣሎ። ሞት ናይ ስጋ ጥራሕ ኣይኮነን፣ ሞት ናይ ፖለቲካ ከ ኣሎ። ብፖለቲካ ዝሞቱ ነዚኦም ኣሪኻ ኣራሪኻ ገለ ትኳቦ ሂብካ ንኦምን መሰልቶምን መሰልቶም ዝበሃሉ ከምዚ እቲ ካልኣይ ኲናት ኩሉ ግዜ ኣነ ዝዝክራ ካልኣይ ኲናት ዝብል በዓል ብወዲ ሻውል ኣብ 1985 ዝተሰርሐት ድራማ ኣላ። ቀጣው ትብል። እዚ ናይ ሎሚ ዘርኢ ናተይ ኣብ ማህፀንኪ ዝደፍኦ ዘለኹ ጽባሕ ንግሆ ብኣተሓሳስባን ብስምዒት ናቱን ኢትዮጵያዊ እዩ። ሕጂ ድሕሪ ክንደይ ዓመትና ንዝክሮ ዘለና? እዚ ንባዕሉ ከምዛ እዚ ብጻይ ሕጂ ክብላ ጸንሐ፣ ካብ ኣምሓሩ ዝተወልዱ፣ ካብ ተጋሩ ዝተወልዱ፣ ማለት ብኩሉ እንትንኦምሲ ብኣተሓሳስባ ናቶም ኢትዮጵያውያን ዝኾኑ እዚኦም ኣለውና ውሽጢ ኤርትራ ዘይከሓዱ። ስድርኦም እቶም ንህዝቢ ኤርትራ ዝበደሉ ምስ ናይ ስርዓት ደርጊ ኹን ምስ ስርዓት ሃይለ ስላሴ ኹን እዚኣቶም ከዓኒ ንህዝቢ ኤርትራ በዲሎም ግቡእ መቕፃዕቲ ዝወሰዱ እሞ ደቆም እዚ ናይ ሕነ ምፍታይ ዝበሃል ኢና ኣለዎ። ድሕረይ ሳዕሪ ኣይቆላ እዚኣቶም ኢና ኣለውና። ካልእ ከዓኒ መዓል ቁሙጥ ዝበሃል ኣሎ። ዘይናቶም ዘሉ ገበን ዝገበሩ እሞ ከም ገለ ኢሎም ዝሃደሙ ክምለሱ እንተ ደኣ ኮይኖም ህዝባዊ ግንባር ክጠፍእ ኣለዎ። ሕጂ እዚኣቶም ኣብቲ ሊስት ናይዞም ታሪካውያን ፀላእትና ኣሎ ኮፍ ኢሎም። ነዚኣቶም ዓስኪርና ነዚኣቶም ወዲብና ብቋንቋ ናይ ኤርትራ ስለ ዝዛረቡ ንኤርትራ ስለ ዝመስሉ ቦታ ናይ ኤርትራ ስለ ዝፈልጡ ተባሂሎም መዓት ገንዘብ ዝፈሰሶ ጉዳይ እዩ። ኩሉ ግዜ ክንጠቅሱ ነርና ድሬዳዋ ክንብል መቐለ ክንብል በቃ ዳርጋ ክንደይ ዓመት ጌርና ኢና። እዞም ሰባት እዚኣቶም የዕብይዎም ነይሮም። ዕብዮሞም ከዓ ሕጂ ክነኽሱና ፈንዮሞም ኣለዉ። እዚ ተሓደ እዩ። ሕጂ እዚ ተቐሊል እዩ። ንሕና ግን በቲ ዓብ ስእሊ ንረኣዮ። ምክንያቱ ንሕና ኣብቲ ዝበረኸ ስለ ዝደየምና ከም ኤርትራውያን ከም ኣብ ሓደ ተኣፋፊ ቦታ ዘለና እሞ ከዓኒ ኣብ ኣፍሪቃ ዘለና ኣብ ሓደ ስትራቴጂካዊ ቦታ ስለ ዘለና እዚ ቀንዲ ኣገዳሲ እዩ። ኣሜሪካን ሰዓብታን ሓደ ስትራቴጂካዊ ዝሓንፀፅዎ ኣሎ ወይ ስትራቴጂ ዝሓንፀፅዎ ኣሎ። ንሕና በቲ ዓብ በቲ ገፊሕ ናይ ዓለም ለኻዊ ፖለቲካ ብኡ ክንከዶ ክንክእል ኣለና። ከዳ ክርዳኣና ኮይኑ ብናተይ ተረድኦ እያ ነዛረብ ዘለኹ። ስለምንታይ እዚኣተን ብናይ ዓረብ ቀውዒ ተባሂሉ እዚ ዓረብ ስፕሪንግስ ተባሂሉ በዓል ቱኒዝያ፣ በዓል ሊብያ፣ በዓል ኣልጄርያ ኩለን ተዳኺመን ድሓረይ እንደገና ቅድም በዓል ኢራቅ ኣዳኺሞን ድሓረይ እዚ ንድብለካ ዘለኹ ሰሜን ኣፍሪቃ ዘለዋ ናይ ዓረብ ኦሪጅን ዘለዎም ንቑሓት ወይ ከዓ ካብ ፀሊም ኣፍሪቃ ዝነቑሑ ዝበሃሉ እዚአን ኣዳኺሞመን እዮም። ድሕሪኡ ሕሽዑ ናብ ሶርያ መፅኦም። እንታይ ማለት እዩ? እቲ ከባቢ ብሓደ ምዕራባዊ ሓይሊ ከም ሓደ ኦሪጅን ካልእ ዓይነት ጂኦግራፍ ክሰኣል ክኽእል ኣሎ። ተሳኢሉ ከዓ እዩ። ስለ ዝተሳእለ እያ ነዛረብ ዘለኹ። እዚ ዳሕረይ ብእስራኤል ዲኹ ክመሓደር ወይስ ኣሜሪካ መፅያ ዲኣ ከተመሓድሮ፣ እንግሊዝ ዲኣ መፅያ ከተመሓድሮ? እዚ as a geographical security strategy of this origin ናይ መፃኢ ስትራቴጂ ናይ CIA ተሰኣለ እዩ እዚ። ነዚ ጉዳይ እዚ ዕዉት ንክኸውን ከም ገንሸል ኩሉ ግዜ ኤርትራ ክትቅፀል ጥራሕ እዩ ዘለዋ። እዚ ሕጂ ብክልተ ነገር፣ ሓደ በቲ ናና ሪጅን በቲ ከባቢ ናና ዝወፅእ ስትራቴጂ ክንሪኦ እንከለና፣ በቲ ዓለም ለኻዊ ስትራቴጂ ግን እዚ እቲ ቀንዲ እቲ ሕመረ። ምክንያቱ ሱዳን ኣብ 2006 ዝተሓንፀፀ ሎሚ ሱዳን ኣብ ክልተ ተመቒላ፣ እታ ኣብ ክልተ ደቡብ ሱዳን ኣብ ምንታይ ኩነታት በፂሓ ኣላ? ንደቡብ ሱዳን ስለ ዝሓለዩላ ኣይኮኑን፣ ግን ንሓይሊ ሱዳን ንምድኻም ዝተባህለ እዩ። ደቡብ ሱዳን ምስዚ ኩሉ ፀጋታት ናታ ሕጂ ነንሕዳ ትባላዕ ኣላ። They don't care about South Sudan። ብዛዕባ ሳውት ሱዳን ኣይግድሾምን። ብዛዕባ ስትራቴጂ ናቶም ጥራሕ እዩ ዝፈልጡ። ስለዚ ኤርትራ ጉዳይ ከዓኒ ኤርትራ እቲ ዝነቕሐ ከም ባህሊ ተቓላሳይ መካታይ ከም ንቕሓት ካብ ቀደም እቲ ዝሓሸ ፀሊም ኣፍሪቃዊ እንተ ደኣ ኮይኑ ኤርትራ እዩ። ቅድሚ 2000 ዓመት ቅድሚ ኣብ በዓል ኣዶሊስ በዓል ማርሻ ተኽላይ ገለ ክንብል እንተ ደኣ ኮይና እቲ ዝሓሸ ንቑሕ ምሕደራ ቋንቋ ናቱ ዘለዎ ፀሊም ኣፍሪቃዊ ዝበሃል ኤርትራዊ እዩ። እዚ ዓይነት ሓይሊ፣ እዚ ዓይነት ኣተሓሳስባ ዘለዎ ነቲ ናቶም ሸውሃት፣ ነቲ ናቶም ረብሓ ኩሉ ግዜ ሓደጋ እዩ። እዚ ሕጂ ኣነ በቲ ውጥን ናይ ኣሜሪካ ወይ በቲ ውጥን ናይ CIA ስትራቴጂ ካብ ገለ ገለ ሓበሬታ ንረኽቦ ዘለና እዩ። ንሕና ፀገምካ እዚ እዩ። በዓል ወያነ ቀደም ሃይለ ስላሴ ነይሩ፣ ዳሕራይ ደርጊ መፂኡ፣ ዳሕራይ እዚ መክሩህ በዓል ተካል ስራኹ ወያነ መፂኡ። ኩሎም እዚኣቶም መሳርሒ እዮም። መሳርሕቲ እዮም። ንሕና ኣለና፣ ንሳቶም ከይዶም። ምክንያቱ ንሕና ኣለና፣ ንሳቶም ከይዶም፣ እቶም ዝመፁ ዝመፁ እውን ክኸዱ እዮም። ስለዚ ንሕና ምህላውና ግን እንታይ እዩ ቀንዲ ምንጪ ሓይልና? እቲ ሓድነት እዩ፣ እቲ ንቕሓት እዩ። እዚ ስለ ዝኾነ ክንጎድም ኣለና በቲ ናታቶም ኣተሓሳስባ፣ ፋሕ ብትን ክኣትወና ኣለዎ በቲ ናቶም ኣተሓሳስባ። ስለዚ ንዓና ብናሃና ዝመስሉ ኣውራጃ ድዮም ኣምፂኦም፣ ሃይማኖት ድዮም ኣምፂኦም፣ ካልእ ድዮም ኣምፂኦም፣ ሓንቲ ክንርስዓ የብልና፣ ሓንቲ ክንርስዓ የብልና። ብዙሕ ግዜ ኣይተዛረብናላን እዚኣ። ዝኾነ ሰብ፣ ዝኾነ ኤርትራዊ ንኤርትራ ሓሌላ ዝብል ክፈልጣ ክኽእል ኣለዎ። እቶም ከምዚ ኸማይ ከምዚ ኸማኻ ሄኖክ፣ እዚኦም እንታይ እናተባሂልና መስለካ? እዚኦም ብናይ መድሃኒት ናይ ሻዕብያ ስለ ዝደንዘዙ ኣይሰምዑናን እዮም ኢሎም ንዓና ብኣነስቴዝያ ተወጊእና ኢና ተባሂልና ኣፀጊዖምና እዮም። እቶም ዝደልዩ፣ እቶም ኣብ ደገ ዝተወልዱ ንኤርትራ ዘይፈልጥዋ ንኣሽ ኣብኦም ንኺድ። ምክንያቱ እቲ ዘሎ ጀነሬሽን ኣብዚ ሓድሽ ጀነሬሽን ስነ ሓሳብ ከየምፅኦ ከሎ ነዚ ድልድል እዚ ቀልጢፍና ንተኮ ተባሂሉ ይጓየ ዘሎ። እዚኣቶም ንኣሽቱ ፃዕዳ ወረቐት ስለ ዝኾኑ ድላይና ክንፅሕፈሎም ንኽእል ኢና ተባሂሉ። ኣይ እንታይ እዮም ዝበሃል፣ መርዓት ተባሂላ ሓመድ ተኳሒላ ገለ ዝበሃል ኣሎ። እዞም ደቅና ግን ልዕሊኦም ኮይኖም ፀኒሖሞም። እዚ ናይ ትማሊ ኣብ ሆላንድ ዝተኻየደ ባዕልኻ እውን ዝርኢኻዮ፣ ኣብዚ ደገ ተወሊዶም ዝዓበዩ እዮም። ስለዚ ንሕና ናይ ብሓቂ ክንሻቐል የብልናን፣ ክንምክት ኣለና። እዚ ብፃይ ዝብል ዘሎ ሽም ኣኮሎግዛይ ገለመለ ገለመለ ክብል ፀኒሑ፣ ጀጋኑ ክብል ፀኒሑ። ናይ ብሓቂ እወ ጀጋኑ። ኩሉ ግዜ ሽም ረቂሑ ኣነ ሓማሴን እየ፣ ኣነ ሰራየ እየ፣ ኣነ ኣኮሎግዛይ እየ፣ ኣነ ወዲ ሰንሒት እየ ዝብል ሓሳዊ እዩ። እዚኣ ንፈልጣ ዘለና ኤርትራዊ ኣይኮነን። ተኣሲረ ክብል ይኽእል እዩ። ውትህድርና ብዙሕ ገይረ ክብል ይኽእል እዩ። ናይ ቁጠባ ፀገም ክብል ይኽእል እዩ። ምክንያቱ እዚ ኣሎ ኣብ ኤርትራ ዝተጋገየ ይእሰር፣ ናይ ቁጠባ ፀገም ኣሎ፣ ናይ ወተሃደራዊ ኣገልግሎት እስቲል ኣሎ። ግን ኣነ ሓማሴን እየ፣ ኣነ ኩናማ እየ፣ ኣነ ቆልቋል እየ፣ ኣነ ከምዚ ዝብል he is not Eritrean። እዚ ሓሳዊ። እዚኣ ክንግርህ የብልናን። ስለዚ ንሕና እታ ሓይልና ኣብ ሓድነትና ስለ ዝኾነት ከም መርዓት ዓይንና ከዓ ንሕልዋ ኣለና። እዚኣ እታ ምስጢር። ስለዚ እቶም ቅድመይ ዝዛረቡ ፀንሑ ብፆት ናይ ብሓቂ ሓያላት ብፆት እዮም፣ የመስግኖም። ወደሓንካ። ደሓን ርኸብ። የቐንየለይ፣ ኣዝየ የመስግነካ ብጻይ ብርዒ ስለቲ ሃብታም ተመክሮኻ። ብሽመይን ብሽም መደብ ደቂ ሓደ ልብን ርሑስ ናይ ቅንያት ናጽነት እናበልኩ ይፋነወካ። የቐንየለይ። ሕራይ። ኣሎራ ኣብ መደብና ብዙሕ መዓት ተመክሮ ዘለዎ ሰብ እዩ ዘሎ። ከምዚ ድብለኩም ብዙሓት እውን ዝሓተቱ ብዙሕ የለውን። ብድኾነ ግን መዛዘሚ እንተለዎ ንዕድምና ዕድል ክንቦ ቅድም፣ ድሕሪኡ ዕድል እንድሕር ሂቦምና ኣነ ከዓ ቅርብተይ ክዛረብ ማለት እዩ። ቅድም ግን መዛዘሚ እንተልዎ ንብጻይና ኣትታት ዕድል ክንህቦ። ኦኬ። ብጻይ ኣትሳት እንተለኻ። መርሓባ። መርሓባ፣ ከመይ ኣምሲኻ? ሰላም፣ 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 ሰላም። ሕራይ፣ ኣርእስትና ከምቲ ሂብካና ዘለኻ ሃብታም ተመክሮ ዘለዎ እዩ። ከምቲ ዝሓበርናካ ከዓ እቲ ድመስልን ኣብ ሓንጎልናን ኣብ ልብናን ዝሓድር ቃል ሂብካና ኣለኻ። ግን ተወሳኺ እንተለካ ንስኻ ባዕልኻ ትብሎ መጨረሻ ዕድል ክበካ። ጽቡቕ። ግን ኣነ እንታይ ደልየ ነይረ፣ ንዓኻ እቲ መደብ ባዕልኻ ትሪኦ ዘለኻ፣ ቁርብተይ ካብቶም ንዛረብ ኢና ዝብሉ ብዛዕባ እዚ ዘልዓልካዮ ደጋጊምካ ክትሓተኒ ዘምሰኻ ዝዛረቡ ሰባት ብኣፎም ነዚ ኩሉ ተዘሪቡ ዘሎ ክቕልስ ዝኽእል ዓቕሚ ዘለዎም ሰባት እንተነይሮምሲ ተንሰምዖም ደስ ምበለኒ እንድሕር ግዜ ኣለካ። እወ፣ ሕጂ እቲ ጸገም እንታይ ድዩ መሲልካ? ብሽም ደርፊ ኢልካ እዩ ዝድረፍ ዘሎ ኣብዚ ዘለናዮ ዘመን። ብሽም ደርፊ ኢልካ። ሕጂ ልክዕ ተመሳሳሊ ብሽም ምቅዋም እየ ወይ ከዓ ብሽም ዓዲ ውራጃ ምጽዋዕ እየ ድብል እምበር ኣብ መድረኽ ዝቐርብ ሰብ የለን። ርግጸኛ እየ ዕድል ሂቦም ኣለኹ። ዝኾነ ሰብ እውን ሕጂ ኣነ ዝተፈልየ ሓሳብ ዘለኒ፣ ኣነ ከምዚ እየ ድብል ሰብ ተሎ እውን ዕድል ክህቦ ክእል እየ። ጸገም ዝበሃል ነገር የለን። ግን ድመጸና ደሎ ኣይመስለንን። እንተመጺኡ ኸኣ ደሓን ዕድል ክህብ፣ ግን ንዓኻ ምናልባት ዋላ ኣብቲ ዳሕራይ እውን ክምለሰካ፣ ግን እቲ ክብርታት ከም ክብርታት ስለ ዝኾነ ግን መዛዘሚ ክትገብረሉ ተለካ፣ ኣብ መጨረሻ ክትብሎ ተለካ ኸኣ ንጸምዕ፣ እንድሕር ሓቲቶምና ኸኣ ንምለሰካ። ኣይ፣ ጽቡቕ። መጀመርያ ከምቲ ዝሃብካኒ ክብርን ዕድልን ኣዝየ ከመስግነካ ደሊ ብስም ክቡር ህዝቢ ኤርትራን ብስም ውላድ ኤርትራዊ ማህጸን ምዃንካን ንቑሕ ሃገራዊ ኣተሓሳስባ ደረጃ ንቕሓት ኣብቲ ንሕና ሌቨል ኢና ንብሎ፣ ደረጃ ንቕሓት፣ ኣብቲ ዝለዓለ ደረጃ ንቕሓት ኮይንካ ወገን፣ ዓሌት፣ ሃይማኖት፣ ከባቢ ከይበልካ በቲ ስነ ምግባር ናይ ህዝባዊ ግንባር ተኾስኪስካ ዓቢኻ ነዚ ዓይነት መኣዲ ክትፈጥር ምኽኣልካ ምናልባት ኣብ ባህሊ ህዝባዊ ግንባር ዘይበሃል እንተኾነ ኣብ መበል 21 ክፍለ ዘበን እሞ ኸዓ ኣብ ስደት ግን ከነመስግነካ ግበኣና እዩ። ምኽንያቱ፣ ዝግበኣካ እውን ስለ ዝኾነ። ታንክ ዩ፣ የቐንየለይ። ሕጂ ኣነ እንታይ እየ ንምጥቕላል፣ ሓድነትን ብዙሕነትን ፍሉይነትን ህዝቢ ኤርትራ እንታይ ይመስል ዝብል ኣርእስቲ ኣጠቓሊለ ዝመለስክዎ ጥዕመኒ። እዞም ብጾት ኩሎም እዞም ኣሕዋትና እውን መሊሶሞ እዮም። ኣብ መወዳእታ ኣነ እንታይ እየ ዝብል መስለካ? ኣንሕና ኤርትራውያን ኢና ኢልና ክንዛረብ ከለና ፍሉይነት ስለ ዘለና፣ ብዙሕነትና ኣብ ሓድነትና ስለ ዝኾነ፣ ብምክብባር ስለ ዝነብር፣ ሕሉፍ ሓሊፍና ኣስላም ክስታን ኣይንፈልጥ፣ ኣብ ጽናሕና ንበልዕ፣ ኣብ ጽናሕና ንሓድር ስለ ዝኾንና፣ ዋላ ሓደ ካልእ መግለጺ ክመጻና ኣይክእልን እዩ። ተሰዲድና እውን ብሓንሳብ መጺእና፣ ኣብዛ ትበሃል ዘላ፣ ኣብዛ ክሳብ እዛ በጺሕናያ ዘለና፣ ኣብዚ ዓዲ እዚኣ ክሳብ ንኣቱ እዚ ዘረባ እዚ ዝፈልጦ ሰብ የለን ኣይነበረን። ስለዚ ኣብ መደምደምታ ሓድነትናን ብዙሕነትናን ፍሉይነትናን ብምዕቃብ፣ ክብርታትና ብምሕላው፣ ሃገርና ከነውሕስን ክብርታት ዓድና ክንቅጽልን እየ ኣነ ክዛረብ ዝደሊ። ኣብ መደምደምታ ከምቲ ክብሎ ዝጸንሑ ኩሎም ብጾት፣ እዚ ትሕቲ ሃገራዊ ኣተሓሳስባ ታሕቲ ወሪድካ፣ ምኽንያቱ ንሰባት ወጢጥካ ንታሕቲ፣ ንኣብነት ኣብ ዓዲ ምስ መጻኻ ደንበ እንዳ ኮስቶ፣ ግራት እንዳ ኮስቶ ኢልካ ክትከይድ ኢኻ ማለት እዩ። ከምኡ ስለ ዝኾነ፣ ብዛዕባ ሃይማኖት ኣነ ስክፍታ የብለኒ። ኤርትራውያን ኣብ ሃይማኖት ዋላ ኣብ ወጻኢ እውን ብዙሕ ዘሰክፍ ብዙሕ ኣሎ ኣይብልን እየ። ዋላ ይዘረብ ደኣ እምበር፣ እቶም ንፈልጦም ምሳና ክሳብ ሕጂ ኣለዉ። ኣነ ብዙሕ ኣይስከፈሉን እየ፣ ምናልባት ዘይሰማዕኩዎ ከይከውን እምበር። ኣብ መደምደምታ ከም ዝበልኩኻ ግን፣ ህዝቢ ኤርትራ ሓድነቱን ብዙሕነቱን ፍሉይነቱን ክብርታቱን ኣብ መበል 21 ክፍለ ዘበን እቲ ዝተወደ መንጓድ ክልተ መንጉዳ ዘለዎ ገመል እዩ ኢለ ክድምድመልካ ደሊ። ኦኬ፣ ዚና ነመስግነካ። ስለዚ ኣነ እውን የቐንየለይ ኣለኹ። ሕራይ፣ ምናልባት ክብድ ዝበለ ሕቶ እንተሓቲቶምና ኣብ መስመር ተኸታተለና ኢኻ። ምኽንያቱ፣ እንተ ሓቲቶምና ስጋዕ ሕጂ ድመጸኒ ነገር የለን፣ ደይረኣኽዎ ተሎ እውን ክፍትሾ። ብዝኾነ ግን፣ ክቡር ዕዱምና ብጻይ ኣትሳት ተስፈ፣ ኣዝየ የመስግነካ። ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ይብጻሕኻ። ርሑስ ቅንያት ናጽነትካ ይግበረልካ። የቐንየልና፣ የቐንየልና። ኣብ በዓል ናጽነት ብሰላም ብፍቕሪ የራኽበና ኩልኹም ደቂ ኤርትራ። ብስም ህዝቢ ኤርትራ የቐንየለይ ኣነ እውን። ታንኪዩ፣ የቐንየለይ። ሕራይ፣ ወልደዝጊ መን እዩ? ርእይቶ ኣላትኒ ይብል ኣሎ። ወልደዝጊ ፍስሓጽየን ወላ። ሰላም ወልደዝጊ። መርሓባ ሄኖካ። መርሓባ፣ መርሓባ ወልደዝጊ፣ ከመይ ኣምሲኻ? ሰላም፣ መርሓባ። ከመይ ኣምሲኹም ኣሕዋት? ኩሉ ኼር እዩ፣ ኩሉ ኼር እዩ፣ ኼር፣ ኼር፣ ኼር። ብወገንካ? ሰናይ። ሕራይ፣ እንታይ ክትብለና ትኽእል? ወይ ርእይቶን ሕቶን? ያ፣ ኣነ ከ ርእይቶ እዩ ዘለኒ። ሕራይ። ምናልባሽ እዚ ሓውና እውን ኣብዚኣ መጠረሻ ወፂኡ ዳ ኸውን እምበሪ። ኣሎ። ግን ኣነ ክብላ ዝደለኹ፣ ብዛዕባ ሓድነትን ብዙሕነትን ዝበልካዮ ማለት እዩ። ኣብ ህዝቢ ኤርትራ፣ ህዝቢ ኤርትራ ኣዝዩ ብብዙሕነቱ ዝኾርዕ ህዝቢ፣ ወላ ውሑድ ኮይኑ ከዓ ዝኾርዕ ህዝቢ እዩ ነገር። ህዝቢ ኤርትራ ውሑድ ህዝቢ ክንሱ ግን ከዓ በቲ ውሑድ ገይሩ ንሰፊሕ መሬት ህዝቢ። ካልእ ኣካ ሓለፍቲ ዝበልካዮ፣ ሓለፍቲ ናይ ነፍሲ ወከፍ ዘይኮነ ብስሬኻ ዝርከብ ንህዝቢ ኤርትራ ከዓ ከገልግሉ ዝኽእሉ ንጅቦም ከይበሉ ግን ንህዝቢ ዘገልግሉ። ኤርትራ ክውክል ዝኽእል እምበሪ ስቕ ኢልካ ንጅባኻ ናይ ዝመልኣኻ ኣይኮነን ክነግረካ ማለት እዩ። ኦኬ። እታ ኣውራጃ እትበሃል ኣውራጃ ብጣዕሚ ንዓና፣ ኣነ ሕጂ ንባዕለይ ስክፍታ ኣለኒ ብኣውራጃ ማለት እዩ። እዚ ኣውራጃ ስለምንታይ ይስክፍ ኣላ? ማሕበር ገብሩ፣ ኩልኻ ግበር ማሕበር። ኣውራጃ ሕጂ ኣነ ኣብ ነቐፌታ ማለት ሲ፣ ግን ነቐፌታ ንኹሉ ደቂ ኣኮሎ ግዛይ ኣይኮንኩን ኣነ ከምኡ ዝብል ዘለኹ። ኣኮሎ ግዛይ ልክዕ ሰብ ስረ እዮም፣ ከምቲ ዓንተወይ ዝበልካዮ ማለት እዩ። ንፉዓት እዮም፣ በላሓት እዮም፣ ተባዓት እዮም፣ ሸጥ መዓንጣ እዮም ከዓ። ግን እዞም ደቂ ኣኮለ ጉዛይ እንብሎም ዘለና ሰባት ንዕኦም ካብ ብኻልእ መንገዲ ቀይሮም ናይ መንነት ቅልውላው ዘለዎም፣ ኣነ ካብ ብዙሕ ኣይኣምነሉን እየ፣ ግን ምሽ ኣለካ ንህዝቢ ኤርትራ ከዓ ክበታትኑን ፋሕብትን ከእትውን ለይትን ምስ መዓልቲ ዝፀዓሩ እዮም ክነግረካ ማለት እዩ። ብዛዕባ ኣብቶም ከዳዓት እንብሎም ዘለና ከዓ፣ ከዳዓት ምናልባሽ ቅድሚ ሕጂ እውን ኣነ ወላ እንተዘይርከብኩሉ ከዳዓት ከም ዝነበሩ፣ ወላ እውን ዝረኣኽዎም እውን ኣብ ዕድመ ከለኹ ንኣሽቱ ንእሽተይ ከለኹ እውን ዝረኣኽዎ ነይሩ ማለት እዩ። ኣብ ከባቢና እዚ ገለመለ ማለት እዩ። ከዳዓት ንህዝቢ ኤርትራ ናጽነት ክጓናጸፍ ዕንቅፋት ዝነበሩ ሰባት ኣነ ይፈልጥ እየ ክነግረካ። ንእሽተይ ከለኹ ኣነ ዝፈልጦም ማለት እዩ። ኣብ መጠረሻ ግን ክንፈልጦ ዝግብኣና ማለት እዩ። እዚኦም ሰባት እዚኦም ኣብ መጠረሻ ናጽነት ክትወጽእ ከላ ነቲ ሰውራ ኤርትራ ወይ ከዓ ህዝቢ ኤርትራ ዝደልዮ ዝነበረ ናጽነት ዓንቂጾሞ ዝነበሩ ኣብ መጠረሽታ ግን ተታሒዞም፣ ተታሒዞም ጥራሕ ዘይኮነ ከዓ ብሕጊ ተሓቲቶም ከምዚ ልጓም ፈረስ ብኣፍንጫ መስማር ትውጋእ ተረዲኻ ኣለኻ፣ ከምኡ ገይሮም ወጊኦሞም ኣሪኦምና እዮም ንዓና። ንሕና ከዓ ተሓጒስና ኢና ብዓይኒ ሓቂ እንድሕር ደሊኻ ማለት እዩ። ኣታ ብሉጻት ኣብዚ ናይ ህዝቢ ኤርትራ ከዓ ኣነ ብሓቂ ክነግረካ ካብቲ ሓውና ዝዕልላ ጸንሐ፣ ኣነ ብሓቂ ክነግረካ እዚኦም ኣሕዋትና ክገልጽዎ ዝጸንሑ ሕጂ ኣስማቶም ብዙሕ ኣይዝክሮምኒ። በዓል ሻምበል፣ በዓል ዕዲ፣ ከምኡ እውን እዚ ሕጂ ሓውና ዝነበረ ወላ ሓደ እውን ነይሩ፣ ኣርባዕተ ሓሙሽተ ናይ ብሓቂ ከይመራሳሓሎም እምበሪ እቲ ሓቂ ኣምጺኦም እዮም። ኩሉ ከዓ ንሱ እዩ። እቲ ህዝብና ከዓ ክረቕሓሉ፣ ክውደበሉ፣ ክጥርነፈሉ ኣለዎ ማለት እዩ። ህዝቢ ኤርትራ ናይ ብሓቂ ወላ ናይ ኣብ ሰራዊት ከለኹ ማለት እዩ። ርእየን ሰሚዐየን ዘይፈልጥ ኣብ ስደት ምስ ኣተኹ ግን ርእየ ማለት እዩ። እዚ እንታይ እየ ዝረኣኹ ዝሰማዕኹ እንተልካኒ፣ ኣብ ሰራዊት ከለኹ እንታይ ነይረ፣ ኣብዚ ምስ መጻኹ ኸ እንታይ ነይረ ኢና ክንመጽእ ንኽእል ማለት እዩ። ኣብ ሰራዊት ከለና ኣኮለ ግዛይ ኣይትበል፣ ወላ ሰራየ ኣይትበል፣ ሰንሒት ኣይትበል፣ ሰምሃር ኣይትበል፣ ሓማሴን ኣይትበል፣ ኩሉ ብሓፈሻ ኤርትራዊ ኣስላማዩ ክርስትያናዩ ከም ሓደ ልቢ ሓደ ህርመት ዝጓዓዝ ዝነበረ ንምክልኻል ሃገርካ ዝተበጀወ ህዝቢ እዩ ክነግረካ። ህዝቢ ንኸይድፈር ሸጥ መዓንጣ ኮይኑ ሃገር ዝተኸላኸለ እዩ። እዚ ህዝቢ እዚ ሞሳ ይግብኦ፣ ብሓቂ ክገርመካ ሞሳ ይግብኦ እዩ። ነዚ ሓድነት እዚኣ ኣስተውዒሎም ግን ገለ ገለ ኣብቲ ቅድሚ ረፈረንደም ወይ ከዓ እዚኦም እንብሎም ዘለና እዚኦም ንኣብነት ኣነ ብዙሕ ክገልጾም ኣይደልን እየ፣ ግን ጀብሃ ግን ኣሕዋትና እዮም፣ ንፉዓት እዮም ነይሮም፣ ሰብ ስረ እዮም ነይሮም። ግን ኣብዚ ሰዓት እዚ ግን ንኣሕዋትና ከነኣእሱ፣ ንሃገርናን ንመንእሰያትናን ከነኣእሱ ይፍትኑ እዮም፣ ማለት ናብቲ ናቶም ድሌት ከእትዎም ይፍትኑ እዮም። እዚ ግን ሮንግ እዩ። ኤርትራዊ ዝኾነ ይኹን ከዓ ነዚ ጉዳይ እዚ ኣይኣትወሉን፣ ትፈልጦ ዘለካ ማለት እዩ። ኩሉ ከዓ ህዝቢ ኤርትራ ከዓ ድልው ኣሎ። ድልው እኳ ክኸውን ኣለዎ። ሎሚ ጽባሕ ድሕሪ ጽባሕ ብዘየገድስ ግን ሃገርና ኣብ ዝኾነ ይኹን ነገር እንድሕር ኮይና ንሕና ደቂ ኤረ ኩልና ብዝተፈላለየ መንገዲ ንጽዕር ኣለና፣ ድልዋት ክንኸውን ኣለና። ንድሕነትን ንሃገረ ኤርትራን ንምብጃው እኳ ድልዋት ኣለና ክብል እየ ዝደሊ ማለት እዩ። ኣዝየ የመስግነካ ስለቲ ሃብታም ተመኩሮኻን ብቑዕን ብሉጹን ሃገራውነትካን። የቐንየለይ፣ ኣዝየ የመስግነካ ወልደዝጊ። Thank you፣ ርሑስ በዓል ቅንያት ደቂ ኤርትራ። ታንክስ። You are welcome። መርሓባ። ኦኬ፣ ሓራይ ምዑታት፣ ደቂ ምዑታት፣ ብጀካ ጅግናን ለባምን ለዋህን ፈቃርን ዘይትወልድ ኣደን ኣቦን ዘለውና እንዲና። ኣነ ኸኣ ሕጂ ምስታ ግዜ ዝመደብክዋ ክትሕጽራ ናተይ መግለጺ ንእሽተይ ትንክፍ ትንክፍ ከብል እየ። መጀመርያ፣ ኣብዚ ኣርእስትና ዘለዓልናዮ እዚ ህዝቢ ኤርትራ ንብል ዘለና ማለት እዩ። ሕጂ ህዝቢ እንድሕር ክትብል ኮንካ ነፍሲ ወከፍ ኣህዛብ ናይ ዓለም ነናቶም ህዛብ እንድዮም። ህዝቢ ኤርትራ ክትብል እንድሕር ኮንካ ከምዚ መምሃራንና ክገልጽዎ ዝጸንሑ እየ ድብል ኣነ። እዚኦም ኩሎም መምሃራን እዮም። ኣነ ግን ዋላ ደቂሰ ተሲአሲ ንህዝቢ ኤርትራ ክገልጾ ድኽእል ሰብ ኣይክህሉን እዩ ዓለም እየ ድብል ኣነ። ምኽንያቱ እዚ ንብሎ ዘለና ወይ ዝዓንተወይ ከምዚ ድበሎ፣ ሻምበል ኣብ ህዝቢ ኤርትራ ዝወረደ መጥቃዕቲ፣ ኣብ ህዝቢ ኤርትራ ዝወረደ ማህሰይቲ ዋላ ናይ ህይወት ሕቶ እዩ ኣብ ህዝቢ ኤርትራ ወሪዱ። ቅብጸት ሓደ ኣብነት ክነልዕል። ሓንትን ንሓዋሩን በጀካ መሬታ ህዝባ ኣየድልየናን ኢሉ ዝኣወጆ እዞም ናይ ጎረቤትና ኣብዑር ማለት እዩ። ምኽንያቱ በጀካ መሬታ እምበር ህዝባ ኣየድልየናን እዩ ክብሉ ከለዉ ንሳቶም በትሪ ለባማት እዮም። እምበር ንሕናስ ከም ሰብሲ ጎረቤትና ምሳና ክፋቐሩ ምሓሸም ነይሩ። በትሪ ለባማት እዮም ግን። እቶም ዝልእኽዎም ኣብ ገገዝኦም ኮይኖም ኮፍ ኢሎም እዮም ብቴሌቪዥን ዝከታተሉ። እቲ ዝሕዝነኒ ግን እዞም ኣህዛብ እዚኦም ካብ ውሉድ ንወለዶ ክሳዕ ሕጂ ዘይመሃሩ። ህዝቢ ኤርትራ ነዚ ኩሉ ማህሰይቲ ዝወርዶ ዘሎ፣ ነዚ ኩሉ ግፍዒ ዝወርዶ ዘሎ እንታይ ይወኒኑ? እዘን ሰለስተ ኣርእስቲ ብጻይና ኣትሳት ክገልጸን ዝጸንሐን ብዙሕነትን ሓድነትን ፍሉይነትን። ምኽንያቱ እቲ ሓድነትን ብዙሕነትን ክንብል ከለና እቲ ብዙሕ ቅልጽም እዩ፣ እቲ ሓድነት ከ ሓድነት እዩ፣ እቲ ፍሉይነት ከኣ ከም ወርቂ ኣብ ሓዊ ተጠቢሱ ዝወፀ ህዝቢ እዩ። ህዝቢ መን ኢና ንብሎ ዘለና ሕጂ? ህዝቢ ኤርትራ ኢና ንብል ዘለና። እዚ ህዝቢ እዚ ቢዕቢዕ ድብል፣ በትሪ ለባማ ይምፅኡ፣ በትሪ ዓያሹ ይምፅኡ፣ ንብምሉኡ በዘን ሰለስተ ንብለን ዘለና ንዓለም ፈጥፈጥ ኣቢልዋ እንተበልኩ ምግናን ኣይኮነን። ሓድነት ልዕሊ ማንም ይኹን እኳ ንዛረበሉ ቃላት እንተሃለወ ልዕሊ ሓድነት ሓይሊ ግን የለን። ንሕና ኤርትራውያን እንታይ ኣለኩም እንተትብሉና ኣፅዋርና ህዝብና እዩ። ዓለም እዚ ዘይተኣደነ ሚሳይላት ሰሪሓ፣ እዚ ዘይተኣደነ ዶላራት ባጀት ሰሪሓ፣ ዘይተኣደነ ሰሊዓ ንህዝቢ ኤርትራ ንኤርትራ ንምጥፋእ እንታይ ኮይኑ ዳ ዘይጠፍእ? ናትና ኣፅዋር ከ ኣለና። ኣፅዋርና ሓይልና ምንታይ እዩ? ኣብ ህዝብና እዩ። እዞም ህዝቢ ንብሎም ዘለና ኣፅዋር ንዓለም እሳተን ተመራሚረን ኣብቲ ድብፃሕ በፅሓ ኣለዋ። በዓል ሰሜን ኮርያ፣ በዓል ኣሜሪካ ቢዕቢዕ ብላ ከምዚ ሃልኪ ድበሃል ኣሎ እንዲ ሃልኪ ንዓለም ክጥምዝዛ ኣሜሪካ፣ ሕጂ ንዓለም ከጥፋ እያ ትብል፣ እቲኣ እውን ንዓለም ክተጥፍእ እያ እንተጀሚርክ ኣነ ኸ ኣለኹ ክትብል፣ እዚ ሃልኪ እዩ። ወዲ ሰብ ንኸይሰርሕ ናብ ካልእ ኣእምሮ ክዝንብል ዝተገብረ እዩ እምበር፣ ድገብራ ነይረ እንተትኸውን ትገብር ንዲ ኣይነግርን እዩ። ኢልካ ፈኸራታት ዘይተኣደነ ሚሳይላት ኣውፂኻ ሰርሕ ድዩ ኣይሰርሕን እዩ፣ እዚ ክንድዚ ርሕቐት ኣለዎ፣ እዚ ክንድዚ ሃርም እዩ፣ እዚ ክንድዚ ቀትል እዩ፣ እዚ ክንድዚ ጥፍእ እዩ። እዚ ሕጂ ንወዲ ሰብ ነታ ዘላ ህይወቱ ኮምፓሱ ናይ ምስሓት ተኽእሎ ዝመፀ ፕሮፓጋንዳ ሃልኪ እዩ። ናትና እሱ ኣፅዋር እኳ እንተረኣዩ፣ ናትና ግን ዘይረአ ኣፅዋር ኣለና። ዘይረአ ሚሳይል ንውንን ንሕና። ኣብ ዓለም እቲ ዝሓየለ ሚሳይል ንውንን ንሕና፣ ንሕና ኤርትራውያን ኢና። ነዚ ኩሉ ዓርሞሸሽ ዶላራት፣ ነዚ ኩሉ ዓርሞሸሽ ኣፅዋር ናይ ዓለም ኣቕህም ደበልና ንሕና ኢና። ልዕሌና ዝሰርሐ ኣፅዋር የለን እንተበልኩኹምሲ ኣይትኣምኑን እንትኾኑ። እቲ ኣፅዋርና ግን እንታይ እዩ? ሓድነት ህዝቢ ኤርትራን ፍሉይነት ህዝቢ ኤርትራን እዩ። ፍሉይነት ህዝቢ ኤርትራ፣ ሓድነት ህዝቢ ኤርትራ ነዚ ኩሉ ናይ ዓለም ኣፅዋርን ተሃዲድን ሓሶትን ገንዘብን ዶላርን ይሕቂቕዎ። እዚ ምስ ሓቐቐ ሕጂ እንታይ ገብሩ እቶም በትሪ ለባማት? ሕጂ እቲኦም ይምወሉ እሞ እንቶም እንደገና እንታይ ይበሃል ምስል ኣሎ፣ በዓለ ጣልሲ ቀባኣ ጣላ ጥረ ይበሃል ኣሎ። እቲ በዓለ ጣል ጓሳ ጣልሲ ቀባኣ ጣላ ጥረ ይብሉ። ጓሳ ክንሱስ እንደገና ንዓሞ ቀብኣለይ ጸባ ክበካ እየ። ይብሎ ማለት እዩ። በቲ ካልእ ኣዘራርባ ብዝያዳ እቶም ዝርድኣኩም ዘይርድኣኩም ከዓ ጓሳ ክንሱስ ደሞዘኛ ክንሱስ እንደገና መሊሱ እሱ ከዓ ደሞዝ ክኸፍለካ ኢሉ የጥሪ ማለት እዩ። እዚ ኩሉ ዶላር ናበይ ድኸይድ? ናብዞም ጎረባብትና ኸይድ። ሞ እቶም ጎረባብትና ኸ እንታይ ይሰዱ? ካልኦት ቀባእቲ ጣልካ ይሰዱ ማለት እዩ። እዞም ሕጂ ንሪኦም ዘለና ኣረሜን ዝኾነ ኣተሓሳስባ ዘለዎም ትግርኛ ዝተዓስቡ እዮም። ዕሱባት እዮም። ነቲ መንነት ኣይፈልጥዎን እዮም ክብሩ። ንሓድነት ህዝቢ ኤርትራ ኣይመዝመዝዎን። ሓድነት ህዝቢ ኤርትራ ልዕሊ ማንም ሚሳይል እዘን ሰሪሐንኦ ዝበሃላ ዘለዋ ክንደይ ቢልዮናት ዶላራት ንዕኡ ደምክን እዩ። እምበር ኤርትራ ትገዝኦ ፅዋር የለ፣ ትሽምቶ ፅዋር የለ፣ ትሰርሖ ፅዋር የለ። ብምንታይ ትስዕረላ ነዚ ኩሉ እንተኢልና ግን በታ ሓድነት እያ። ወይ ከዓ በቲ ፍሉይነት ከዓ ፍሉይ ከምዚ ኣብ ወርቂ ሓዊ ተጠቢዑ ዝወፀ ፍሉይነት ከዓ ኣለና ንሕና። ካብ ከባቢና ዘይኮነስ ካብ ዓለም ሙሉእ ፍሉይነት ከዓ ኣለና። ብናተይ ትንተና እዩ። ማንም እንኳ ኤርትራዊ ወዲ ደቡብ ይኹን ወዲ ኮሎግዛይ ወዲ ሓማሴን ይኹን ወዲ ሰራይ ኤርትራዊ እየ ድብል እንድሕር ኮይኑ ሓድነት ናይ ህዝቢ ኤርትራ ክኣምን ኣለዎ። ፍሉይነት ሓይሊ ናይ ህዝቢ ኤርትራ እውን ክኣምን ኣለዎ። ብብር ተመዊልካ፣ ብዶላር ተመዊልካ፣ ንህዝብኻ በታቲንካ ከብድኻ ምግጃፍ ክሳድካ ምርጓድ ኣይኮነን። ኣይሰርሕን እዩ። ንግዚኡ ይመስለካ ኸውን ከምዞም ምልሻ ስርናይ ድዮም ዝበሃሉ ነበሩ ዋላ ገለ ነይሮም። ሓንቲ ቀጥዓፊኖ ኣብ ወርሒ ክወሃቡ 100 ሰብ ኤርትራውያን ኣብ ሸላ ይእትዉ። ሓንቲ ቀጥዓፊኖ ክወሃቡ ኣብ ማርያም ግቢ ነቦታትና ከም ጤልጠልጠል ኣቢሎም ይሓርዱ። ኣሕዋቶም ኣብ ሳሕል ከይደን ጠኒሰን መፅአን ተባሂለን እንገራ ኣዴታትና እውን ኣብ ቅድሚ ገዝአን ይሕረዳን ብሳንጃ ይቕደዳን ምስ ቆለውዕተን። እዚኦም ኣብ ዓለም ከም ዘለዉ እመኑ። ምናልባት ግን እቲ ሕብረተሰብ ክንደይ ካብ ሚእቲ ኢና ክንብል ሕጂ፣ እሳቶም ግን እንታይ ገብሩ? ድሰበበ ኮሚደረ ከም ዝኽብሎ ዝፀንሐ ወይ ሽጉርቲ ሓንቲ ትኹን እሞ እንድሕር ኣብ ብዙሓት እቲኻ ይሳባላሸተን ትሓድር። ነዞም ህፃውንቲ ቆልዑት ከይባላሽውልና ኢና እምበር እቶም እናፈለጡ ድኸዱ ዘለዉ እሱ እዩ ደሞዞም። እሱ እዩ ደሞዞም፣ እሱ እዩ መሃየኦም። ካብ ኣቦኦም፣ ኣቦኦም፣ ኣቦታቶም፣ ኣቦ ሓጎታቶም፣ ኣብ ዕብረታቶም ዝወረስዎ ኸ እዩ። ውርሻ እዩ። ወዲ ኸዳዕ ኸዳዕ እዩ ኩሉ ግዜ። ወዲ ጠላም ጠላም እዩ። ጠላም እዩ። ብስም ኣኮሎ ግዛይ ኣምፂኻ ድሳበብ ዘሎ ግን ኣኮሎ ግዛይ ጀጋኑ ሰብ ስረ ምዃኖም ማንም ኤርትራዊ ድኽሕዶ ሰብ የለን። ሰራየታይ ጅግና ምዃኑ ማንም ሰብ ድኽሕዶ የለን። ሓማሴናይ ጅግና ምዃኑ ማንም ሰብ ድኽሕዶ የለን። ወዲ ሰንሒት ይኹን ወዲ ባርካ ጀጋኑ ምዃኖም ድስሕቶ የለን። ኣብ ህዝቢ ኤርትራ ሓያል ጅግንነት ከም ዘለና ኤርትራዊ ጥራሕ እዩ ዝፈልጦ። እቲ ሎቕመፅመፅ ዝለመደ፣ እቲ ሓሶትን ክድዓትን ዝለመደ፣ ተናይ ቀደም ዝነበራ መሃያ ስርናይ ዝለመደ፣ ሕጂ እውን ገለ ሽኮር ወይ ከዓ ባዘን በርበረ ጣፍ ክሽቅጥ ዝደለየ ወይ ዙርያ ክሽቅጥ ዝደለየ እንታይ ገብር? ታሪኹ ህሲሱስ ታሪኽ እናማቱ እዩ ከም ሓዊ ይኹልዕ። እዚኦም እንታይ እዮም? ካበይ ድመፁ እዮም እንድሕር ኢልና ኣብቲ ንቕሓት ህዝቢ ኤርትራ የለውን፣ ኣብቲ ሓድነት ህዝቢ ኤርትራ የለውን፣ ኣብቲ ፍሉይነት ህዝቢ ኤርትራ ሓይልኻ ዘይኣምኑ ማለት እዩ። እትረፍ ካብ ውላዳ ካብ ከርሳ ድወፀ ክስዕራስ ዋላ ተን ሓያላት ዝበሃላ ንዓለም ክስዕራ ከም ዘይክእላ ዘይምእማን ወይ ከዓ ዘይምፍላጥ። ትሽዓተ ብሄር እኮ ትሽዓተ ቅልፅም እዩ ድውንን ህዝቢ ኤርትራ። ከምዚ ዓንተ ወይ ብፃይና ኣሳት ዝገለጾ ውድብ ህዝባዊ ግንባር ንብምሉኡ ምስልምና ክርስትና ኣብ ሓንቲ ቁራዕ ኣብሲሉ ንህዝቢ ኤርትራ ዘረከበ ውድብ እዩ። ኣብ ህዝብና እኮ ምናልባት ኣብ ገለገለ ትርኢ ትኸውን ዘይሃገራዊ ንቕሓት ማለት እዩ። ጓለይ ንክስቶ ሂባን እየን፣ ጓለይ ሲ ንክርስቲያን ሂባን እየ፣ ጓለይ ነስላ። ውድብ ህዝባዊ ግንባር ግን ኤርትራዊ ጥራሕ ዳኣ ትኹን እምበር ንኤርትራዊ እያ ትግባእ እዩ ድበለ። ኤርትራዊ ጥራሕ ትኹን እምበር ንኤርትራዊ እያ ትግባእ። ሓዳር ገይሮም ስቲል ብናብራ ኮፍ ኢሎም ዝነብሩ ዘለዉ ብፍቕሪ እሳቶም እዮም። እዚኦም ኣርኣያ ንህዝቢ ኤርትራ ተወሳኺ ድርዒ ድወስኹሉ ከዓ እንተገና መሊሶም። ጸላኢኻ ኩሉ ግዜ ካብ ሕንቅሊተይ ምባል ኣይሓልፍን እዩ። ሕንቅል ሕንቅሊተይ ኩሉ ግዜ ናይ ጸላኢ ስራሕ። ብፍላይ ዘብሉ ዘለና ብሓንቲ ጽብቕቲ ጃሉን ማይ ድቐንኡ ማለት እዩ። ጽብቕቲ ዝተሸፈነት ጃሉን ማይ ተሊኦም ከይደቀሱ ሓድሩ። ነታ ናቶም ካብኣ ትጽብቕ ከላ ኣይርእይዋን እዮም ንዓኣ። እቲ ንሶም ተዋሂብዎም ዝነበረ ዕድል ብሰላምን ፍቕርን እንተትነብሩሉ ነይሮም ምኣኸሎም ነይሩ። ብሰላምን ፍቕርን ዓዶም እንተተመሓድሩ ምኣኸሎም። ኣይተዓደሉን ግን። ኣይተዓደሉን። ምኽንያቱ ትማሊ ሸር ገይረልኩም ነይረ ንብዙሓት። እቲ ኣማኻሪ ናይ መለስ ዜናዊ ኣሜሪካዊ